እንቋዕ ብደሓን መጻእኩም ክቡራት ተዓዘብቲ። ናይ ሕጂ ዘርእየኩም ኣፕሊኬሽን ብዛዕባ ፌስቡክ እዩ። ፌስቡክና ሃክ እንተገይሮሞ ወይ እንተሰሪቖምና ወይ እውን ባዕልና ኣብ ናይ ካልእ ቴሌፎን ከፊትና ምስ ንገድፎ፣ ምስ ንርስዖ ማለት እዩ፣ ከመይ ጌርና ኦፍላይን ሎግ ኣውት ንገብሮ፣ ካብ ዝሰረቑና ይኹን ካብ ዝረሳዕናዮ ይኹን ቀዳማይ ከርእየኩም እየ። ካልኣይቲ ከዓ ናይ ኢሜይል ኣቃይራ ወይ ሽምና ኣባሓጎና ይኹን ወይ ዝኾነ ከመይ ጌርና ክንቕይሮ፣ ቁፅሪ ናምበር ቴሌፎንና ከመይ ጌርና ክንቕይሮ ከርእየኩም እየ። ንሱ ከዓ ኣብዛ ምልክት ዝገብረላ ዘለኹ ሰለስተ ሽራጥ ዘለዋ ንጥውቕ። እንደገና ኣብ ሴቲንግ ፕራይቬሲ ዝብል ኣሎ ንጥውቕ ማለት እዩ። ገና ሴቲንግ ንጥውቕ። እንደገና ኣብ ሴኩሪቲ ኤንድ ሎጊን ዝብል ኣሎ ንሃርም ማለት እዩ። ኣብኡ ንጥውቕ። ሕጂ ራእይዎ ኣብዚ ምልክት ገይረሉ ዘለኹ ሲ ኦል ክብሎ እየ፣ ምክንያቱ ክልተ ጥራይ ዘርእየኒ ዘሎ፣ ኣበይ ኣበይ ተኸፊቱ ከም ዘሎ ይርኢ ኣለኹ። ኩሉ ክሪኦ ተደልየ ግን ሲ ኦል ኢለ ይጥውቕ፣ ኣብኡ የምፃለይ ማለት እዩ። ኣብዚ ሕጂ ንሃለኩም ከባቢ ትሽዓተ ኣምፂለይ ኣሎ። ስለዚ ኣነ ብምሉኡ የጥፍአ፣ ዳርጋ ወርሓዊ ኣትየ ስለ ዘጥፍኦ እዩ ትሽዓተ ጥራይ ኣምፂለይ ዘሎ ማለት እዩ። ኣብዚ እንተኣቲኹም እንተሪኢኹሞ ከዓ ብኮምፒውተር ብዲቫይስ ዘይተፈልጠ ይብለኒ ኣሎ፣ ብኣንድሮይድ ቴሌፎን ይብለኒ ኣሎ፣ ብሳምሶንግ ጋላክሲ S9 ይብለኒ እውን ኣሎ። ስለዚ እዚ ብምሉእ እዚ ተጠቒምካ ዕለቱ ሰዓቱ ከይተርፈ ኣሎ። ኣብ ታሕቲ ሪኢኹሞ ኣብ ማልታ ዝብል ኣላ፣ ኣብዚ ናይ ላዕሊ ሕጂ ከዓ ኣብ ፍራንስ እዩ ዝሕብረኒ ዘሎ። ነዚ ብምሉእ ሎግ ኣውት ክብሎ ይኽእል ኣብ ታሕቲ ጠዊቐ ማለት እዩ። ግን ንዓይ ኣየድልየንን እዚ፣ ምክንያቱ ክፈልጦ እየ፣ ኣነ ተጠቒመሉ እየ። ስለዚ ኣብተን ነቲ ክድምስሶ በብሓደ እንተደሊኻ ኣብተን ሰለስተ ነጠብጣብ እየ ክኣቱ ማለት እዩ። ኣብኡ ኣትየ ንዘለኹዎ ነገር ከጥፍኦ ዝኽእል። እዚ ንዓኹም ንምርኣይ ኣብዛ ካልኣይቲ ማለት እዩ ዲቫይስ ታይፕ ክኖት ትብለኒ ዘላ ኣብኡ ኣትየ ሎግ ኣውት ክብላ እየ። ንስኹም ከዓ ናትኩም ቸክ ግበርዎ። ምናልባት ዝረሳዕኹሞ ክህሉ ይኽእል እዩ፣ ወይ እውን ኣብ መገሻ ከለኹም ኣብ ናይ ካልእ ቴሌፎን ኣብ ኮምፒውተር ከፊትኩሞ ረሲዕኩሞ ክትመፁ ትኽእሉ ኢኹም፣ ወይ እውን ሃክ ተገይርኩም ክትኾኑ ስለ ዝትኽእሉ ቸክ ጌርኩም እቲ ዘየድልየኩም ሎግ ኣውት ትብልዎ ትኽእሉ ኢኹም። ሎግ ኣውት ኢልኩሞ ኦልሬዲ ዓፂኹሞ ኣለኹም ማለት እዩ። ካልእ እንተደሊኹም ኢሜይልኩም ክትቕይርዎ ትኽእሉ ኢኹም፣ ፀገም ዝበሃል የብሉን። እንተኾነ ከምዚ ሎግ ኣውት ኢልኩሞ እውን ኦልሬዲ ወፂኡ ኣሎ ማለት እዩ፣ ፀገም ዝበሃል ኣይክህልዎን እዩ። የላ እቲ ፓስወርድ እንተዘይፈልጦ ኮይኑ ፀገም ዝበሃል የብሉን። ፓስወርድ ዝፈልጦ ተኮይኑ ግን ናይ ግድን ፓስወርድ ምቕያር ከድልየኩም ማለት እዩ። ካልኣይ ከዓ ኣብዛ ፐርሰናል ኢንፎርሜሽን ትብል ዘላ ኣብኣ ክንኣቱ ኢና። ምክንያቱ ኣብኣ ኣቲና ሽምና ይኹን ወይ እውን ሽም ኣባሓጎና፣ ሽም ኣቦና፣ ቴሌፎን ናምበርና፣ ኢሜይልና ክንቅይሮ ንኽእል ኢና ማለት እዩ። መጀመርያ ኣብዚኣ ኢሜይል ኣድረስ ክንኣቱ ኢና። ምክንያቱ ኢሜይል ኣድረስካ ክትቕይሮ እንተደሊኻ ከመይ ጌርካ ትቕይሮ ኣብዚ ምልክት ኣለኩም። ኣነ ግን ኣይቅይሮን እየ፣ ምክንያቱ ቀይረ እየ ንሕጂ። ስለዚ ሕጂ ክቕይሮ ኣይደልን እየ። ስለዚ ንስኹም እውን ኣብዛ ኣቲኹም ክትቕይሮ ትኽእሉ ኢኹም። ቅይር ተደሊና ሽዑ ሪሙቭ ንብሎ ማለት እዩ ነቲ ዘሎ ኢሜይልና። ሓድሽ ኢሜይል ሽዑ ኣብቲ ኣዲሽናል ኢሜይል ኣድረስ ዝብል ኣብኡ ናህና ሓድሽ ኢሜይልና ንእቱ። እሱ ምስ እተና ሽዑ ኣድ ኢሜይል ኣድረስ ኢልና ክሊክ ንገብር ማለት እዩ። ክቕየር ተኮይኑ ከዓ ናይ ግድን ፓስፖርትና ሓተና እዩ። ፓስፖርትና ምስ ሃብናያ እዩ ብርግፅ ናህና ምዃኑ ምስ ኣረጋገፀ ጥራይ ክትቕይረና ትኽእል። ኣብዚ ናይ ፕሮፋይልና ሽምና እውን ክንቅይሮ ንኽእል ኢና። ኣብዚ ምስ ቀየርናዮ ሽዑ እንታይ ክትበና፣ ፓስፖርት እያ ክትብለና ማለት፣ ፓስፖርት ምስ ሃብናያ ከዓ ሴቭ ቼንጅ ንብላ። ድሕሪኡ ይቕየረልና። ፓስፖርት ከይሃብናያ ግን ኣይቅየርን እዩ። ከምኡ እውን ናምበር ቴሌፎንና ክንቅይሮ እንተደሊና ንቕይሮ ንኽእል ኢና። ምክንያቱ እሱ መቐየሪና ከዓ ብፍላይ ከምዚ ገለ ሰብሲ ፓስፖርት ዝርስዕ ሰብ ኣሎ። ኣብ ካልእ ቴሌፎን ሓንሳብ ምስ ከፈቱ ኣብ ካልእ ክኸፍቶ ዘይክእል። ሕጂ ናምበር ቴሌፎንካ ኣብዚ ምምዝጋብ እቲ ዝበለፀ እዩ። ምክንያቱ መሰጅ ብኡ ክትቕይሮ ኣብ ዘለኻሉ ፓስፖርት ተጠፊእካ ማለት እዩ፣ ተኣቢካ ብኡ መፀካ ይኽእል እቲ መሰጅ። ስለዚ ናምበር ቴሌፎን ኣድላይ እዩ። ኣብዚ ክትፅሕፎ ትኽእሉ ኢኹም፣ ክትውስኽሉ ትኽእሉ ኢኹም ማለት እዩ። ከም ድላይኩም ክትገብሮ ትኽእሉ ኢኹም። ክቡራት ተዓዘብትና፣ ናይ ሕጂ መደብና ኣብዚ ወዲእና ኣለና። ንዝመፅእ ሰሙን ከዓ ብዛዕባ መሰንጀር ከይወረድና፣ መሰንጀር ኣፕሊኬሽን ከይወረድናስ ናብ መሰንጀር ከመይ ጌርና ንድውል፣ ብቪድዮ ወይ ብኖርማል ይኹን ንድውል። ካልእ ሞባይልና ከመይ ጌርና ናብ ኮምፒውተር ወይ ናብ ላፕቶፕ ንቕይራ ብዘይ ኣፕሊኬሽን ከይወረድና ማለት እዩ። እስካብ ሽዑ የራኸበና። ሰላም ቅነ፣ ቻው።